ሰላም ሰላም ከመይ ትኾኑ ቤተሰብ እዛ ቻናል ድማ ሳብስክራይብ ብምግባር ሳብስክራይብ ጌርኩም ከምኡውን ኣብ ዝልቀቑ ሓደሽቲ ስራሕቲ ቶሎ ክበፅሑኩም ኖቲፊኬሽን ኦል ዝብል ብምንካእ ቤተሰብ ይኾኑ። ስለዚ ሎማዓንቲ ሒዘዮ ዝመፀኹ ድማ ዩቱበራት ኮይና ወይ ከዓ ዩቱብ ከፊትና ናይ ዩቱብ ስምና ግን ብጌጋ ካሊእ ስም ተነይሩ ናብ ዝምችየና ስም ክንቅይሮ ከመይ ከም ንኽእል ዘርኢ ቪድዮ ሒዘልኩም መፅእ ኣለኹ። ዩቱብ ስምና ድማ ከመይ ከም ንቕይሮን ካልኦት ስራሕቲ ድማ ከመይ ከም ነስተኻኸልን ዘርኢ ቪድዮ ሒዘ መፅእ ኣለኹ። ሰናይ ፃንሒ ተኸታተሉኒ። ዩቱብ ቻናልና ወይ ከዓ ስሙና ከመይ ከም ንቕይር ድማ ዝፀንሐ ዩቱብ ቻናልና ንምስትኽኻል ድማ ኣብዚኣ ናይ መጀመርያ ዝነበረ ስምና ኤም ትብልና ኣብ እግሪ ዩ ትብልንያ ናትና ስም ዘላታ ዘርኢ ንሳ ብምንካእ ናብዛ ሓድሽ ዩቱብ ቻናልና ንምኽፋት ክንጅምር ኢና። ስለዚ ናትኩም ዩ ትብል ኣብ እግሪ ዘላ ንሳ ብምንካእ ክትሰጋገሩ ኣለኩም። ስለዚ ነዚኣ ትመስል ማለት እዩ። ምቕፃል ድማ ኣብዚ እንታይ ኤም ትብል ድጋሚ ክንነኻ ኢና እንታይ ኤም ትብልንያ ዝሓዘቶ ብምሉእ ክንነኻ ኢና። ስለዚ ላውዚ መልክዕ ድማ ምፂና ኣሎ። ላውዚ መልክዕ እዚ ምስ ኣምፀና ድማ ቀጥታ ኣብዚ ግን ቪድዮ ዝለቐቕኩም ትኾንኩም ቪድዮ ብዙሓት ቪድዮ ክመፀልኩም እዩ። ኣነ ቪድዮ ስለ ዘይለቐቕኩ እየ ኣብዚ ቦታ እዚ ቪድዮ ዝለቐቕኩም ወይ ከዓ ፀዓንኩም ትኾንኩም ቪድዮ ክመፀኩም እዩ። ኣነ ግን ቪድዮ ስለ ዘይለቐቕኩ እየ ቅርታ። ስለዚ ከመይ ከም ነስተኻኽል ድማ ከሪአኩም እየ። ስሙናን ዝተፈላለዩ ድማ ከመይ ፎቶታት ከመይ ከም ንፅዕን ድማ ከሪአኩም እየ። ስለዚ ንሳ ንምስትኽኻል ድማ ስሙናን ቪድዮ ከመይ ጌርና ቪድዮ ንምፅዓን ኣብዚ ቪድዮ ንምፅዓን እንተኮይና ኣብዚኣ ክሬት ብምእታይ ወይ ከዓ ፕላስ ምልክት ኣብዚ ብምእታይ ክንፅዕን ንኽእል ኢና። ስለዚ ኣብዚ ግን ስም ንምቕያር ስለ ዝኾነ ዓላማና ስም ንምቕያር ኣብዚኣ ናይ እርሳስ ምልክት ዘላ ብምንካእ እታ እርሳስ ምልክት ብምንካእ ክንኣቱ ኢና ክነስተኻኽል ኢና። ስለዚ ኣቲና ኣለና። ስለዚ ቅድሚ ሕዚ ብካሊእ ስም ነይሩ። ሕዚ ግን ብዙሒ ሳብስክራይብ ምስ ሓዝና ወይ ከዓ ድዩ እቲ ስም ደስ ስለ ዘይብለና ከነስተኻኽል እንተደሊና ቀጥታ ኣብዚ ኔም ዝብል እታ ኔም ማማ ሚልዮን ትብለናተይ ዝደለኹምዎ ዓይነት ስም ክትገብሩ ትኽእሉ ኢኹም። እታ እርሳስ ምልክት እኒኣ ብምንካእ ዝደለኹምዎ ዓይነት ስም ለምሳሌ ማማ ሚልዮን ነይራ ማማ ኢንተርቴይመንት ክብሎ ኮይነ ወይ ከዓ ማሚለ ኢንተርቴይመንት ክብሎ ኮይነ ከምዚ መልክዕ ማለት እዩ ኢንተርቴይመንት። ንስኻትኩም ድማ ዝመሳሰለኩም ተለዲኹም ሚድያ ማማ ሚድያ ድዩ ማማ ቲዩብ ድዩ ዝተፈላለዩ ዓይነት ስም ዝመረፅኩሞ ብከምዚ መልክዕ ኣስተኻኺልኩም ሴቭ ክትብልዎ ትኽእሉ ኢኹም። ሴቭ ትብል ድማ ታብዚኣ እኒኣ ሴቭ ትብል ብምንካእ ሴቭ ክትገብርዎ ትኽእሉ ኢኹም። ስለዚ ኣነ ሴቭ ኢለዮ ኣለኹ ማማ ኢንተርቴይመንት ኢለ ሴቭ ይገብሮ ኣለኹ። ብከምዚ መልክዕ ዝደለኹምዎ ዓይነት ስም መሪፅኩም ሴቭ ክትገብርዎ ትኽእሉ ኢኹም። ከምኡ እውን ሃንድሉ ወይ ከዓ ሃንድሉ ብከምዚ መልክዕ ድማ ክትቀይሩ ትኽእሉ ኢኹም። ሃንድሉ ማለት ኣብዚ ክፅሓፍ ትደልይዎ ኣብዚ ናይ ሊንክኹም ክፅሓፍ ትደልይዎ ኣብዚ ክፅሕፉ ትኽእሉ ኢኹም። ከም ዘሎ ይቕፅል ተኢልኩም ሊንኩ ከዓ ከም ዘሎ ክቕፅል ይኽእል እዩ። ከምኡ ብምቕፃል ድማ ካሊእ ክሕብረኩም ዝኽእል ኣብዚ ክንመልአሉ ወይ ከዓ ክነስተኻኽሎ ንኽእል ኣብዚ ክልተ ነገር ኣለውና። ሓደ ኣብዚ ሎጎና ክንፅዕን ንኽእል ኢና። ሎጎና ክውክለና እዩ ደበልናዮ ነቲ ናይ ስሙና ዩቱብ ክውክለና እዩ ደበልናዮ ዝሰራሕናዮ ሎጎ ኣብዚ ክንፅዕን ኣለና። ከምኡ እውን ኣብቲ ዝኒኦ ቦታ ድማ ኣብቲ ዝኒኦ ቦታ ባነር ክንፅዕን ኣለና። ዩቱብና ወይ ከዓ ስራሕቲ ናይ ዩቱብ ስራሕትና ክገልፀልና እዩ ንብሎ ስራሕቲ ዓይነት ኣብዚ ባነር ክንፅዕን ንኽእል ኢና። ባነር ንምፅዓን ድማ እዛ ካሜራ ምልክት ዘላ ባነር ንምፅዓን ኣብዚ ተተራእየትኩም ናይ ካሜራ ምልክት ዘላ ታብዚኣ እኒኣ ምልክት ብምንካእ ባነርና ክንፅዕን ንኽእል ኢና። ከምኡ እውን ሎጎ ንምፅዓን ድማ ኣብዚ ናይ ካሜራ ምልክት ዘላ ብምፅዓን ብምንካእ ማለት ንሳ ክንፅዕን ንኽእል ኢና። ስለዚ ንኽእል ኣለኹ ሎጎ ንምፅዓን ኣብዚ ኣብ ፋይል ዘለዉ ፎቶታት የማርፀኒ። ንስኹም ድማ ብከምዚ መልክዕ ክተስተኻኽሉ ትኽእሉ ኢኹም። ብምቕፃል ድማ ኣብዚኣ ክዘላ ዘይደሊ ኣብዚ ዲስክሪፕሽን ስለ ዩቱብና ስራሕቲ ክገልፀልና እዩ ንብሎ ዓይነት ስራሕቲ ዲስክሪፕሽን ኣብዚ ክንፅሕፍ ኣለና። ብከምዚ መልክዕ ዲስክሪፕሽን ፅሒፍና ኣብ ዩቱብ እንሰርሖ ስራሕቲ
ዝተፈላለዩ ክገልጸልና እዩ እንብሎ ቃላት ወይ ከዓ ሙሉእ ጥርንፍ ዝበለ ሓሳባት ኣብዚ ፅሒፍኩም ክተቐምጡ ኣለኩም። ብእንግሊዝኛ ክትገብሩ ተደለኹም ድማ ትራንስሌት ብምታይ ቋንቋ ቸንጅ ጌርኩም ሊንክ ኣምፂኹም ኣብዚ ኮፒ ብምግባር ፔስት ብምባል ክተቐምጡ ከም ዘለኩም ክሕብረልኩም ይደልና። ነዚ ይመስል ንሎማዓንቲ ከመይ ጌርና ሎጎ ንቕይር ስምና ከመይ ንቕይር እዚ ይመስል ነይሩ። ብኻልእ ስራሕቲ ንኽመፀኩም ድማ ላይክ ሸር ሳብስክራይብ ምግባር ኣባራታትዑኒ። ዝቕፅል ምድላው ይራኸበና። ሰናይ ፃንሒት